ኣብ መያዝያ 1943 ኣብ ልብታ ብኲናት ዝተሃስየት ፖላንድ ማክስ ዝተባህለ ወዲ 12 ዓመት ቆልዓ ኣብ ማእኸል ጫካ እናጠመዮን እናቆረሮን ንወይኑ ተሓዊኡ ንረኽቦ። ሰንኪ እዚ ኲናት ኩሉ ዝነበሮ ነገር ይስኢኑ። ኣዲኡ፣ ሓፍቱ፣ ገዝኡ ልዕሊ ኩሉ ድማ ናይ ምንባር ተስፍኡ። ኣብ መንጎ ፀልማት እዚ ግን ንምንባር ዘበረታትዖን ምኽንያት ዝኾኖን ነገር ይረክብ። ከምኡ ጠፊኡ ናብቲ ጫካ ዝመፀ ያኒክ ዝበሃል ሓደ ንእሽተይ ቆልዓን ንኸድሕንዋ ህይወቶም ኣብ ሓደጋ ዘእትዩ ኢላ ንእሽተይ ኣዲኣ ዝተቐተለታ ህፃንን ብሓደ ኣብዚ ጫካ ዝገብርዎ ነውሪ ቃልሲ ብህይወት ንምትራፍ ጥራይ ዘይኮነስ ምሕረትን ርህራህን ዝበሃል ኣብ ዘይብሉ ዓለም ተስፋ ሒዝካ ህይወት ንምቕፃል ንምሙካር እውን እዩ። እዚ ታሪክ ሓቀኛ ጥራይ ዘይኮነስ ታሪክ ሰለስተ ኣብ ህፃንነቶም መከራ ዝረአዩ ቆልዑት እዩ። ክሳብ መወዳእታ ተሪእኽምዎ ብሓዘን ከም ትወኽዩን ከም ትነውዕን ድማ ይጠራጠርን። ክሳብ መወዳእታ ሰናይ ፃንሒት። ፊልምና ጅምር ኣብ መያዝያ 1943 እንትኾን ካልኣይ ኩናት ዓለማዊ ዝተጀመረሉ ግዜ ንኽልተ ዓመት ዝኣክል ዝተወሰነ ክፋላት ፖላንድ ኣብ ትሕቲ ናይ ጀርመን ወታደራት ቁፅፅር ኣትዩ ነይሩ። በብመዓልቲ ድማ ቁፅሪ እቶም ኣብቲ ከባቢ ዝነብሩ ነውሩ ኣይሁድ ሰንኪ በብሓደ እናተወሰዱ ምቕታል ብጣዕሚ ይቕንስ ነይሩ። ሕዚ ድማ ናይ ጀርመን ወታደራት ናብታ ናይ መጨረሻ ናይ ፖላንድ ቁሸት ብምኻድ ነቶም ኣብኣ ዝርከቡ ኣይሁድ ኣኪቦም ናብ ካምፕ ክወስድዎም ናብ መኪና ይሰቕልዎም ኣለዉ። ኣብ መንጎ እዞም ዝእሰሩለዉ ሰባት ሓንቲ ንእሽተይ ስድራ ነይራ። ወዲ 12 ዓመት ማክስን ኣዲኡን ንእሽተይ ሓፍቱን ብናይ ጀርመን ወታደራት ተወሲዶም ብሓደ ክፍሊ ተዓጢዮምለዉ ዝነበሩ ግዜ ንእሽተይ ሓፍቱ ማይ ከም ፀማኣት ነግሮሞ ሓደ ኣረጊት ጫማ ብመእሰሪ ገይሩ ናብ ደገ ደርብዩ ካብቲ ዝዓቆረ ማይ ቀዲሑ የቕምፀላ። ኣብ ሰዓት ኣዲኡ እንታይ ከም ዝፅበዮምሎ ስለ ዝፈለጠት ንኽተበረታትዖ ንስኻ ተዘይትህሊ እንታይ ክንገብር ነርና? ማዕር ክንደይ ጅግና ደፋርን በሊሕን ምዃንካ ፈፂምካ ከይትርስዕን ከይትጠራጠርን ኢላ ድማ ትነግሮ። ማክስ ብጣዕሚ ምስኣል ዝፈቱ ነይሩ። ኣብቲ ናይ እስራኤት መሬት ብእምኒ ገይሩ እናጫሕገረ እውን እቶም ኣብ ገዛ ዝገደፎም ስእልታት ከም ዝናፍቖም ይነግራ። ኣዲኡ እውን ንኽትረጋግዖን ተስፋ ንኽተትሕዞን ካብቲ እስራኤት ምስ ወፁ ሓደሽቲ ስእልታት ከም ዝስእልን ንዕኦም ምንፋቑ ከም ዘቋርፅን ትነግሮ። ድሕሪ ዝተወሰነ ግዜ እቶም ናይ ጀርመን ወታደራት ናብ ካሊእ ካምፕ ክወስድዎም ይመፁ። ንደገ ብዝወፁላ ሰከንድ እውን ኣዲኡ ናብ ጌትና ማክስ ትኸይድ እሞ ተንኮለኛ ንኽኸውንን ካብቲ እስራኤት ንምምላጥ ኩሉ ዝተኻእሎ ንኽገብርን ትመኽሮ። እዚ ናይ ምምላጥ ሓሳቡ ተተሳኺዕሉ ቀልጢፉ ናብ ሓፍቱ ንኡ ንክኸይድ ነጊራ ዝተፈላለዩ ስእልታትን ዶኩመንታትን ሂባ ንኸይርስዕን ሓደራ ኢላ ትሰጥ። ማክስ ኣዲኡን ሓፍቱን ኣብ እስራኤት ገዲፍካ ናይ ምምላጥ ድሌት የነበሮን ግን ኣዲኡ ብተደጋጋሚ ስለ ዝተዛረበቶ ፍቓደኛ ኮይኑ ብመንጎቶም ጋርድታት ኣምሊጡ እናብ ጎየ ካብቲ ካምፕ ይወፅእ። ኣብ መንገዱ ብዙሕ ናይቶም ዝተቐተሉ ኣይሁድ ሬሳ ይረክብ እሞ ልዕሊ መጠን ይሓዝን። ኣዲኡን ሓፍቱን ብህይወት ክሪኤ እንድዩታይ እውን ካብቲ ካምፕ ከይረሓቐ ብሕጂኡ ይጠራጠር። ሓፍቱን ንኡ ክረኽባ እንከሎ ኣዲ ካበይ ኢላ ትሓቶ። ማክስ እውን ኣደይን ሓፍተይን ብቶም ወታደራት ተወሲደንን ንዓይ ግን ኣደይ ኣምሊጥካ ናብ ኣሕፍትናኻ ኺድ ስለ ዝበለኒኤ ንኣ ክመፅእ ኢሉ የረድኣ። ሓፍቱ ንኡ እውን እንድሕር ዳ ሓንሳብ ብናይ ጀርመን ወታደራት ተወሲድካ ብህይወት ናይ ምምላስ ዕድልካ ዝወሓደ ስለ ዝኾነ ተስፋ ትቖርፀለን። ናብ ሓደ ቦታ ወሲዳ ምስ ኣረጋግዐቶ ንሳን ሰብኣያን ናብ ሓደ ባንከር ክሕቡኡ ይኸዱ ኣለዉ። ግን ቆልዑት ክኣትዩ ስለ ዘይፍቀደሎም ኣብ ሓደ ቦታ ከም ትገድፎ ትነግሮ። ምስ ሓደ ፖላንዳዊ ክርስቲያን ሓረስታይ ከም ትገድፎን ክትምለስን ከላ ኣብኡ ከም ዝፀንሓን ትነግሮ። ማክስ እዚ ክሰምዕ እንከሎ ብጣዕሚ ይርበሽ። ምኽንያቱ ከም ተዲኡ ዝገበረቶ ንሳ እውን ሓዲጋቶ ትኸድላ እዩ መሲልዎ። ሓፍቱ ንኡ እውን ብጣዕሚ ሓዚና ንማክስ ብገፁ ትሕዞ እሞ ኣዲኻ ኣድሒናሃካ እምበር ሓዲጋሃካ ኣይከደትን። ኣነ እውን ሕዚ ምዞም ክርስቲያን ሓረስቶት ዝገድፈካ ኣለኹ ንኸድሕነካ እምበር ሓዲገካ ንኽኸይደ ኣይኮንኩን ኢላ ክተረጋግዖ ዝተኽኣላ ትሞክር። ማክስ መጀመርያ ቃላታ ንምእማን ብጣዕሚ ይኸቢድዎ ነይሩ። እቲ ኩናት ምስ ተወድአ ተመሊሳ ባዕላ ከም ተወስዶን ኣብ ገዛኣ ምሳኣ ከም ተንብሮን ቃል ክትኣትየሉን ከላ ግን ፍቓደኛ ይኸውን። ኣብ ዝቕፅል መዓልቲ እቲ ጃስኮ ዝበሃል ክርስቲያናዊ ሓረስታይ ይመጽእ እሞ ኣብ ጋርኡ ሓዊኡ ብሓሰር ፀቒጡ ሒዝዎ ንገዝኡ ይኸይድ። ጃስኮ ብናይ ጀርመን ወታደራት ኣብ ዝተኸበበት ሕርሻ እዩ ዝነብር ነይሩ። ግን ንማክስ ሕጂ ካብኡ ዝሐይሽ ካሊእ መሕበኢ ይነበረን። ጃስኮ ኣብዚ ሕርሻ ምስ ሰበይቱ ጃሳን ንእሽተይ ጓሉን እዩ ዝነብር ነይሩ። ሕጂ ጃስኮ ንማክስ ንምሕላው ሓድሽ ሽምን መንነትን ይህቦ። እቶም ናይ ጀርመን ወታደራት መፂኦም መንነቱ ተሓቲቶሞ ድማ ወዲ ሓፍቱን ጃስኮ ምዃኑን ስድርኡ ሰንኪቲ ኩናት ስለ ዝሞቱ መሕበኢ ሲኢኑ ናብ ሓወቡኡ ጃስኮ ከም ዝመፀ ንኽዛረብ ይነግሮ። ድሕሪ እዚ ጃስኮ ናብ ማክስ ቅረብ ይብል እሞ እዛ ታሪክ እዚኣ ብደንቢ ጌርካ ኣስታውሳ። ምክንያቱ እቲ ሓቂ እንድሕር ዳ ሓደ ሰብ ፈሊጥዎ ንስኻ ጥራይ ዘይኮንካስ ሙሉእ ስድራዮ ሓደጋ ከኣትሉ ይነግሮ።
ማክስ እቲ ኩነታት ማዕርኽ እንደይ ከቢድ ምዃኑ ስለ ዝተረድኦ ርእሱ ብምንቕናቕ ፈቓደኛ ምዃኑ ንጃስኮ ይምልሰሉ። ድሕሪ እዚ ኣይሁድ ምዃኑ ማንም ሰብ ንኸይጠራጠር ጃስኮ ሓደሽቲ ክዳውንቲ ይህቦ እሞ ንማክስ ክዳውንቲ ከውፅኦ ነጊሩ ናብ ሓወእቲ የቃጽሎ። መዓልታት ይሓልፉ እሞ ማክስ ንጃስኮ ኣብ ናይ ሕርሻ ንሳጃ ድማ ኣብ ናይ ገዛ ስራሕቲ እናሓገዘ ክንዲ ዝተኻእሎ ኣብቲ ገዛ ተሳታፋይ ክኸውን ይሞክር። ኣብ ዕረፍቲ ሰዓቶም እውን ጃስኮ ንማክስ ከመይ ገይሩ መፈንጠር ከም ዘቐምጥን ማንቲለ ኣዕዋፍን ካልኦት እንስሳትን ከመይ ገይሩ ከም ዝሕዝን የላሙዶ። ማክስ ኣብዚ ሰዓት እዚ ህይወቱ ብጣዕሚ ጽቡቕ ስለ ዝነበረ ብዛዕባ እቲ ኩናት ጠቕሊሉ ይረሲዕዎ ነይሩ። ብጣዕሚ ፈጣንን በሊሕን ቆልዓ ስለ ዝነበረ እውን ነዚ ናይ ገጠር ህይወት ንምልማድ ብዙሕ ግዜ ወሰዶን። ግን ዋላ እዚ ኩሉ ከምኡ ኢሉ እንከሎ ጃስኮ ማክስ ናብ ገዝኡ ንኽኣተ ይፈቕደሉ ነይሩ። ምሸት ምሸት ኣብቲ ዳሓሰር ከይዱ እዩ ዝደቅስ። ምክንያቱ ጃስኮ ንማክስ መጀመርያ ናብ ገዝኡ ከምፅኦ እንከሎ ሓፍቲ ንኡ ንኽትከፍሎ ተሰማሚዓ ስለ ዝነበረት እዩ። ግን ክሳብ ሕጂ ጃስኮ ዝተቐበሎ ምንም ክፍሊት ኣይነበረን። ሰንኪ እዚ ድማ ንማክስ ዝነበሩ ፍቕርን እንክብካበን እናቐነሰ ይኸይድ። ሓደ መዓልቲ ጃስኮ ከተማ ወፂሑ ድሕሪ ምምፃእ እቶም ዝተረፉ ኣይሁድ ሓፍቲ ንኡ ንማክስ ወሲኽካ ተሓዊኦምሉ ዝነበሩ ባንከር ተኸሺፉ ኩላቶም ከም ዝተወሰዱ ይነግሮም። እዚ ማለት ንማክስ ስለ ዝሓበአ ዝኸፍሎ ሰብ የለን ማለት እዩ። ማክስ እዚ ዜና እዚ ብምስምዑ ዝደንገጾ ድንጋፂ ኸይኣኽሎ ኣብቲ ዝቕፅል መዓልቲ ክልተ ናይ ጀርመን ወታደራት ናብ ናይ ጃስኮ ገዛ ይመፁ። ኣብቲ ገዛ ዝተሓበአ ኣይሁድ ከም ዘሎ ተጠቂሞም እዮም መፅኦም ነይሮም። ጃስኮ ዝፈልጦ ኣይሁድ ኮነ ዘምፅኦ ከም ዘይብሉ ዋላ ይንገሮም እቲ ገዛ ከይፈተሹ ንምኻድ ፈቓደኛታት ኣይነበሩን። ብጣዕሚ ፈሪሑ ዝነበረ ማክስ እውን እቲ ድዩ ዝሃወቶ ዶኩመንታትን ናታን ናይ ሓፍቱን ፎቶታት ኣብቲ ሓዊ መንገሲ ብሓሙኹሽ ደፊኑ ይሓውኦ። እቲ ናይ ጀርመን ወታደር ናብቲ ውሽጢ ገዛ ኣትዩ ኣብቲ ጠረጴዛ ኮፍ ኢሉ እሞ ንኽፍርሖም ሽጉጡ ድሕሪ ምውፃእ ሽጋራ ለኪሱ እታ ዝወልዓ ክሪትን ከየጥፍአ ናብቲ ማክስ ናይ ኣዲኡን ናይ ሓፍቱን ፎቶታት ዝሓውእሉ መንከሲ ሓዊ ይድርብያ። እቶም ሓዊኦም ዝነበሩ ፎቶታትን ካልኦት ዶኩመንታትን እናተቓጸሉ ዘይምርኣይ ድማ ካሊእ ምንም ክገብር ኣይኽእልን። እቲ ወታደር ኣጻዕቱ ናብ ማክስ ጠቂሙ ካበይ ዝመፀ ቆልዓ እዩ ወዲኻ ድዩ ኢሉ ምሕታት ይጅመር። ማክስ ኩሉ ጃስኮ ዝነገሮ ብድፍረትን ትውዓትን ይዛረብ። ምክንያቱ እንድሕር ደኣ ንእሽተይ ፍርሓት ተርእዩ እቶም ወታደራት ክጠራጠርዎ እዮም ብዘይ ምክንያት ቆትልዎ እውን ይኽእሉ እዮም። ድሕሪ ዝተወሰነ ደቓይቕ እቶም ኣብ ደገ ዝፍትሹ ዝነበሩ ወታደራት ኣብቲ ሕርሻ ማክስ ሓዊእዎ ዝነበረ ኣትክልቲ ይረኽቡ እሞ ጃስኮ ኣብቲ ገዛ ዝሓውኦ ሰብ ኣለዎ እምበር እንታይ ክኸውን ደኣ ዝተጠመረ ኣትክልቲ ኣብ ሕርሻት ሓዊ ኢሎም እናተጠራጠሩ ንደገ ንኽወፅእ ይፅውዕዎ። ንጃስኮ ንኽንብርክኽ ነጊሮም ሽጉጦም የውፁ እሞ እንድሕር ደኣ ዘይነጌርካና ክንቀትለካ ኢና እናበሉ እናፈራርሕዎ ይጸንሑ። ጃስኮ እቶም ኣብኡ ዝተቐመጡ ኣትክልቲ ንእንስሳት እምበር ንሰብ ከም ዘይኮኖም ብተደጋጋሚ ድሕሪ ምዝራቡ ኣጠንቂቖሞ እቶም ፖላዊስ ምንም ከይጠርጠሩ ይኸዱ። ድሕሪ እዚ ጃስኮ ርእሱ ኣድኒኑ ናብ ማክስ ይመጽእ እሞ ይቅርታ ሓቲቱ ካብ ሕዚ እንድሓር ኣብ ገዝኡ ሓዊኡ ከቕምጦ ከም ዘይኽእል ይነግሮ። ምክንያቱ ልዕሊ መጠን ንስድርኡ ሓደጋ እናኾነ እዩ። ዋና ነገሩ ግን ዝኸፍሎ ዋላ ሓደ ሰብ ከም ዘይረክብ ርግፀኛ ኮይኑኒ። ኣብቲ ግዜ ጀርመናውያን ንኣይሁድ ንዝጠቆመ ሰብ ብዙሕ ሽልማት ይህቡ ስለ ዝነበሩ ኣብቲ ቁሸት ምስኡ ዝነብሩ ሰባት ንማክስ ንኸይጥቅምዎ እሞ ሙሉእ ስድርኡ ምስኡ ንኸይትቐተል እውን ፈሪሑ ኣሎ። ጃስኮ ንማክስ ሒዝዎ ናብቲ ኣብ ቀረቦም ዝነበረ ጫካ ይኣቱ እሞ ኣብቲ ቃርዋ ዘላ ንእሽተይ በዓቲ የርዮ። ነገራት ክሳብ ዝረጋግዑን እቲ ኩናት ክሳብ ዝዝሕልን ኣብኡ ከም ዝነብረ ነጊሩ ንምግብነት ድማ ኣብቲ ጫካ ብዙሕ መፈንጠር ንኸዳልን እናዘረ ድማ ዝብሉዕ ኣትክልትን ቅንጥሻራ ንኽእልሽ ይነግሮ። ግን እቶም ኣብኦም ዝበቑሉ ቅንጥሻራ መርዛማታት ስለ ዝኾኑ ካብ መሬት ጥራይ እናነቐለ ንኽበልዕ ይመኽሮ። ቦትኡ ንኸይኽሸፍ ፈጺሙ ሓዊ ንኸየቃጽልን ክንቀሳቐስ እንከሎ ድማ ምልክት ንኸይሓድግ ክጥንቀቕ ከም ዘለዎን ብተደጋጋሚ ይነግሮ። ጃስኮ ገይርዎ ዝነበረ ጃኬት ኣውፅኡ ሓዲግሉ ክኸይድ እንከሎ ማክስ ብጣዕሚ ልቡ ተሰይሩ ነይሩ። ግን ብሂወት ንምትራፍ ካሊእ መማረፂ ኣይነበሮን። ካብቲ መዓልቲ እሱ እንዳሓር ጃስኮ ብዘላመዶ ክእለታት ተጠቒሙ ህይወቱ ንምቕጻል መዓልታዊ ቃልሱ ይጅምር። ግን ንማክስ ልዕሊ ጥሜትን ቁርን ማይ ጻምእን ዘሳቕዮ ዝነበረ ጽምዋ እዩ። ኣብቲ መንደቕ ናይ ኣዲኡን ሓፍቱን ዝመስል ገጽ ድሕሪ ምስኣል ድማ ንዝተወሰነ ደቓይቕ ምስእን እናውግዐ ይጸንሕ። ግን እቶም ከበድቲ መዓልታቱ ገና ይመፁን ነይሮም። ክረምቲ ክኸውን እንከሎ ብዘይ ምቁራጽ ማይ ይወቅዕ። ኩሉ ክዳውንቱ ጠልቂዩ ብቑሪና እንቀጥቀጠ ክሓደር እንከሎ ዓዊሉ ንፈጣሪ እንታይ ጌርካ ዝኹሉ መከራ ተርኢን እናበለ ይማረር። ግን ቀስ ብቐስ መዓልታት ክሓልፉ እንከለዉ ብሂወት ምትራፍ እናተላመደን እናቐለሎን ይመጽእ። እዚ እዋን እዚ ናይ ጫካ ህይወቱ ሙሉእ ንሙሉእ ዝለመዶ እዩ ዝመስል። ኣብ መጀመርያ ቁሩተይ ዝብላዕ ነገራት ይርከብ። ወዲ 12 ዓመት ኮይኑ ዋላ ፈታኒ ይኹን ደኣ እምበር እናተላመደን ዝበለፀ ጎበዝ እናኾነን ይመጽእ።
ሓደ ምሸት ድምፂ እቶም ሰባት እናጠቆሙ ቅርሺ ዝሽለሙ ሓረስቶት ኣብቲ ጫካ እናኣለሹ ይሰምዕ። ማክስ ብፍርሒ እናንቀጥቀጠ ናብ መሕብኡ ይኣትሞ ንኸይረኽቦ ይጽሊ። ዕድለኛ ኮይኑን ጸሎቱ ተመሊሱሉን እቶም ሰባት ብንእሽተይ ስሒቶሞ እንከይርእይዎ ይኸዱ። ምሸት ብሕልሙ ኩሉ ግዜ ዲኡን ሓፍቱን እዩ ዝርአን። ግን እቲ ዝሃበቶ ፎቶታትን ካልኦት ወረቓትን ስለ ዝተቓጸለ ብዛዕባ እንክዛረብ ኮነ ክልዕል ይኸብዶ። ሓደ መዓልቲ ካብ ማክስ ዝነኣሰ ቆልዓ በቲ ጫካ እናሓለፈ ይመጽእ። ንሱ እውን ከም ማክስ ኣይሁድ እንትኸውን ካብቶም ናይ ጀርመን ካምፕታት ተምሊጡ ኣብቲ ጫካ ንዝተወሰኑ መዓልታት ይጸኒሑ። እቲ ቆልዓ ኣትክልቲ ክበልዕ ናብ ሓደ ቦታ ቅርብ ይብሉ እሞ ማክስ ተሓዊኡ ክጸንሖ እንከሎ ብጣዕሚ ይፈርሕ። ግን ማክስ ርጊዕ ኢሉ መንነቱ ነጊሩ ምስ ተፋለጦ ሓደጋ ከም ዘየምፀሉ ይፈልጥ እሞ ዝበለጸ ደስ ይብሎ። እዚ ቆልዓ ሽሙ ያኔክ እንትኸውን ካብ ሙሉእ ስድርኡ ናይ መጨረሻ ዝተረፈ እዩ። ኣዲኡ ምግቢ ክትጠሊ ሽላ ምስ ከደት ከም ዘይተመለሰት ድማ ንማክስ ይነግሮ። ግን ያኔክ ኣዲኡ ክትምለስ እያ ዝብል ተስፋ ስለ ዝነበሮ ንመዓልታት ካብቲ መሕብኡ ከይወፅእ ጸኒሑ። ኣብ መጨረሻ ግን ልዕሊ መጠን ስለ ዝጠምዮ ናይ ግድን ወፂኡ ዝብላዕ ነገር ክእልሽ ነይርዎ። ከምዚ ኢሉ እናተንቀሳቐሰ ንማክስ ከም ዝረኽቦ እውን ይነግሮ። ማክስ ድማ ያዕቆብ ካብኡ ብዙሕ ከም ዘይፍለ ስለ ዝተረድኦ እጁኻ ኣነ ክንከባኸበካ እየ ኣደይ ኩሉ ግዜ ደፋርን በሊሕን ምዃነይ ትነግረኒ ዝነበረት ስቑኢላ ኣይኮነትን ኢሉ ንያዕቆብ ይዛረቦ። ንያኔክ ሒዝዎ ናፍታ ዝተሓብአላ በዓቲ ይኸይድ እሞ ካብቲ ዘዳልዮ ዝተወሰነ ምግቢ ይህቦ። ማክስ ንያኔክ እዚ መሕብእየ እዩ እንድሕር ዳ ደሊኻ ኣብዚ ክትጸንሕ ትኽእል ኢኻ ከመይ ኢልካ ምግቢ ከም ትእልሽን ብሂወት ከም ትተርፍ እውን ከላምደካ ኢሉ ንያኔክ ይነግሮ። ኣብ ሰዓት እዚ ማክስ ልዕሊ መጠን ዝምንዮን ዝደልዮን ዝነበረ ነገር ይረኺብኒ። ጽሙኡ ዝቐትለሉ ዘዘናግዖን ዘውግዖን ሰብ። ሓደ መዓልቲ ዕንጨይቲ ክኣርዩ ይኸዱ እሞ ማክስ ንያዕቆብ ክርስቲያን ናይ ምዃን ሓሳብ እኔኒ ንሶም ኣምላኾም ስለ ዝሕልዮም እዮም ምንም ዘይኾኑ ይመስለኒ ኢሉ ንያዕቆብ ይነግሮ እሞ ያዕቆብ ብታርኡ ከመይ ኢልካ ዲ ክርስቲያን ዝኽወን ኢሉ ይሓቶ። ማክስ ድማ ተዝፈልጥ ነይረ ክሳብ ሕጂ የምተጸብኹን ኢሉ ይነግሮ። እዞም ክልተ ቆልዑት ብሓደ መንባር ካብ ዝጅምሩ እንዳሓር ህይወት ዝቐለለት እያ ኮይና ኣሎም ዘላ። ምክንያቱ ተስፋ ዝቆረጹሉን ኣብ ዝፈርሑሉን ሰዓት በዓልቲ ነባዓልቶም ይበረታትዑን ይደጋገፉን ነይሮም። ግን ምንም ምግቢ ዝበሃል ኣብ ዘይብሉ ጫካ ክልተ ከብዲ ምቕላብ ልዕሊ መጠን ከቢድ ስለ ዝነበረ ክጠምዮም ይጅምር። ሓደ ንጉሆ ያኔክ ደቂሱ እንከሎ ማክስ ዝብላዕ ነገር ንኽእልሽ ንወይኑ ናብቲ ጫካ ይወፅእ። ግን እንከይሓስቦ ሓደ ናይ ጀርመን ወታደር ሒዞ እሞ ክልቴን ኢዱ ኣሲሩ እናጎተተ ሒዝዎ ንገዝኡ ይኸይድ። ኣብ ገዛ ክበጽሑ እንከለዎ ግን ሰበይቱ ነዚ ወታደር ብሰንኪ ተኣሲሩሉ ዝነበረ ገመድ ቆሲሉ ዝነበረ ናይ ማክስ ኢድ ትሪኦ እሞ ነቲ ወታደር ሰብኣያ ብጣዕሚ ትኹረሉ። እቲ ኢዱ ኣሲርዎ ዝነበረ ገመድ ፈቲሓ ንውሽጢ ገዛ ተእትዮ እሞ ዝብላዕ ነገር ትህቦ። እቲ ወታደር ሰብኣያ ስዒዋ ናብቲ ገዛ ይኣቱ እሞ እዞም ሓሰኹት ኣሪና ንኽነጥፍኦም ተኣዚዝና ኢና ንምንታይ ከም ዝትገብርለኺ ጸላኢና እኮ ኢሉ ንሰበይቲ ይሓታ። ማክስ እዚ ክሰምዕ እንከሎ ብጣዕሚ ይፈርሕ። እዞም ክልተ ሰብ ሓዳር እናተጨቓጨቑ ንትኽክለኛ ሰዓት እናተጸበየ ይጸንሕ እሞ ኣብ መንገዱ ዝጸንሐቶ ደርሆ ልዒሉ ብሞሽኮ ተምሊጡ ናብቲ ጫካ ይምለስ። ናብቲ በዓቲ ክምለስ እንከሎ ግን ያኔክ ኣብ ሓደ ጸግዕ ተጨቢጡ ብፍርሒ እናኸየ ይጸንሖ። ምክንያቱ ማክስ ሓዲግዎ ዝጠፍአ እምበር ምግቢ ሒዙ ንኽምለስ ዝወፀ ይመሰሎን። ማክስ ንያኔክ ከምኡ ኢሉ ንኸይጠራጠሮን ክመውቲ ኮይኑ እምበር ደጊሙ ገዲፍዎ ከምዘይኸይድ ቃል ምስ ኣትየሉ ድሕሪ ዝተወሰነ መዓልታት ትኽክለኛ ምግቢ ይበልዑ። ግን ኣብዚ ዋርሕ እዚ ክረምቲ ይኣቲ ጠባይ ኣየር ተቐይሩ ብጣዕሚ ዝሑልን በረድ ዝወድቀሉን ግዜ እዩ ነይሩ። ማክስ እውን ናብ ያኔክ ይኸይድ እሞ እንድሕር ዳ እዚ ክረምቲ እዚ ብቑሪ ከይደርቕና ክንሕልፎ ኮይና ጠንካራን ካብ ንፋስ ክከላኸለልና ዝኽእልን በዓቲ ክንሰርሕ ኣለና ኢሉ የማኽሮ። ግን እቲ በዓቲ እንድሕር ዳ ቀልጢፎም ዘይሰርሑ እሞ ወይ እንድሕር ዳ ተሃክዮም እቲ ክረምቲ ንምሕላፍ ከም ዘይኣኽሎምን ብቑሪ ሞት ዝሞቱን ርግፀኛ ኮይኑ ይነግሮ። ብሓደ ኮይኖም ድማ ንእሽተይ ግን ድማ ጠንካራ ካብ ቁሪ ዝከላኸለሎም በዓቲ ኣብ ውሽጢ እቲ ጫካ ይሰርሑ። ሓደ መዓልቲ እቲ ዝሕበሉ በዓቲ እናስተኻኸሉ እንከለዉ ማክስ ንያኔክ ምስ ዓመና ብዙሕ ስእልታት ክሰርሕ እየ ንስኻ ድማ ክትሸጦ ኢኻ ብሓደ ኮይና ድማ ክሳብ ንጸግብ ምግቢ ክንበልዕ ኢና ደጊምና ድማ ይክንጠመን ኢሉ ቃል ይኣትየሉ። ማክስ ዋላ ዝኸፍኦ ኩነታት ኮይኑ እቶም ነፃነቱ ምስ ረኸበ ዝስእሎም ጽቡቓት ስእልታት ብሓሳቡ እናርአየ ዝነበር። ግን እቲ ዝፈርሖ ዝነበሩ ክረምቲ ኣትዩ ኩነታት ተኣየር ብጣዕሚ ዝሑል ክኸውን እንከሎ ካብኡ ዝገደደ ምግቢ ንምእላሽ ልዕሊ መጠን መጸገም ይኾኖም። ብመፈንጠር ገይሮም ደቀቕቲ ማንቲለ ዝመስሉ እንስሳት ክሕዙ እንከለዉ እኳ ድብ ወኸሩን ተኾሉን ዝመሳሰሉ ካልኦት ዓበይቲ እንስሳት በሊዖሞም ይጸንሕዎም ነይሮም። ሓደ መዓልቲ ኣብቲ ጫካ ዝብላዕ እናኣለሹ እንከለዉ ዝተወሰኑ ሃደንቲ ይርእዎም። እዞም ሃደንቲ ሽልማት ንኽወሃቦም ጥራይ ኣይሁድ እናኣለሹ ዝቆትሉ ዝነበሩ ሓረስቶት እዮም። እቶም ሃደንቲ ክርእዎም እንከለዉ ማንቲለ ከም ዝርኤት ከልቢ ስዒቦሞም ስለ ዝጎየዩ ማክስና ያኔክ ህይወቶም ንምውፃእ ክሃድሙ ነይርዎም። ማክስ ካብ ያኔክ ይዓቢ ስለ ዝነበረ ፈጢኑ ጎዩ ብቕድሚት እናመርሖ ይጸንሕ።
ያኒክ ብድሕሪት ተሪፉ ተዓንቂፉ ክወድቕ እንከሎውን ማክስ በቶም ሃደንቲ ንኸይተሓዝ ንኽሕግዙ ዕድልን ከይረኸበ ሓዲጉ ይሃድም። ኣብ መጨረሻ ኣብ ድሕሪ ሓንቲ ኦም ተሓዊኡ ይሕልፎም እሞ ናብቲ ብሓደ ዝሰርሕዎ መሕብእ ክምለስ እንከሎ ያኒክ ኣብ ውሽጡ ይሪኦ እሞ ብጣዕሚ ይሕጎስ። ማክስ በቲ ናይ ዓንትኡ ተግባሩ ብጣዕሚ ተናዲዱ ኣደይ ሓሲኣያ ጅግናን በሊሕን ኢኻ ዝበልህኒ እምበር ፈፂመ ኣይኮንኩን ተዝኸውን ነይረ ዓንትዎ ከድሕነካ ነይረ እየ እናበለ ንባዕሉ ይፀርፍ። ያኒክ እውን ናብኡ እናጠመተ ኖኖ ደፋር ኢኻ ኢሉ ደጊሙ የፅናዕንዖ እሞ ንኸመስግኖ ኣስጢሙ ይሓቕፎ። ሓደ ምሸት ድቃሲ ኣውዮም እሞ ማክስ ንያኒክ እናጠመተ ስድራይ ገጾም ከመይ ከም ዝነበረ ክርስዖም ጀሚረ። እቲ ፎቶታት ዝገበርኩ ገይረ ከድሕኖ ነይሩን እምበር እናተቓፀለ ሱቕ ኢለ ክርአ ይነበረንን ኢሉ ንያኒክ ይነግሮ። ያኒክ ድማ ንደቓይቕ ሱቕ ኢሉ እናሓሰበ ድሕሪ ምጽናሕ ንዓይ ግን ኣይትርስዐንን ሓቂ ኢሉ ክሓቶ እንከሎ ማክስ ተገሪሙ ንምንታይ ከምኡ ኢልካ ሓቲትካኒ ኢሉ ይሓቶ። ክትኣርግን ከለኻ ፀጉርኻ ክትስይብ እንከሎ ክትዝክረኒ ዲኻ ኢሉ ይሓቶ። ማክስ ንደቓይቕ እናሓሰበ ድሕሪ ምጽናሕ ፈጣሪ ዝረስዐኒ መሲልኒ ነይሩ እምበር ለካ ንዓኻ ልኢኽለዮ ኢሉ ኣስጢሙ ይሓቕፎ። ኣብ ዝቕፅል ንግሆ ካብ ድቃሶም ናይ ጠያየቲ ተኹሱ ሰሚዖም ይትስኡ እሞ ብጣዕሚ ይድንግፁ። ኣብ መጨረሻ ዝነበሮም ኩሉ ድፍረት ኣኪቦም እንታይ ከም ዝተፈጠረ ንምርኣይ ናብቲ ተኹሱ ሰምዑሉ ቦታ ይኸዱ። ኣብ ጥቓ ሓደ ሩባ ድማ እናሃደሙ ዝተረኸቡ ብዙሓት ኣይሁድ ተቐቲሎም ይርዩ። እዚ ዝገበሩ ጀርመናውያን ምዃኖም ዋላ ይፍለጥ ደኣ እምበር እቲ ክዳውንቲ ካብ ቁሪ ንምክልኻል ክሕግዞም ስለ ዝኽእል ንያኒክ ቀልጢፉ ንኸውፆን ክእክቦን ይነግሮ። ኣብታ ሰከንዲ ንሳ ግን ብዝሩባ ሸጊርካ ናይ ህፃን ብኽያት ይሰምዑ። ማክስ እታ ህፃን ከድሕና ሓያል ድሌት ነይርዎ። ያኒክ ግን እቲ ውሑጅ ብጣዕሚ ዝሑልን ሓያልን ስለኒ ድሕሪ ደኣ ኣትዩ ንሱ እውን ክመውት ከም ዝኽእል እናጠንቀቐ ጠጠው ንኸብል ይመኽሮ። ማክስ ግን እታ ህፃን እናኸየት ሓዲግዋ ንክኸይድ ድፍረት ስለ ዘይነበሮ ክልቲኦም ዕንጨይቲ ሒዞም እናተደጋገፉ እቲ ሩባ ይሸግርዎ እሞ እታ ትበግዝ ዝነበረት ህፃን እውን የድሕንዋ። ካብቶም ዝሞቱ ኣይሁድ ዝመንጠልዎ ክዳውንቲ ቀልጢፎም ይቕይሩ እሞ ሒዞማ ናብቲ መሕቢኦም ይኸዱ። እታ ህፃን ብጥሜትን ብዛሕልን ብዘይ ምቁራፅያ ተበኪ ነይራ። ያኒክ ልዕሊ መጠን ይጭንቕ ስለ ዝነበረ ብኽያታ ሰሚዖም ደኣ መፂኦም ከይቐትሉና ኢሉ ፍርሓቱ ንማክስ የካፍሎ። ማክስ ነታ ህፃን ብክልተ ኢዱ ሓቂፉ እናራረየ ንዝተወሰነ ደቓይቕ ምስ ፀንሐ ተዓርፍ እሞ ድቅስ እንከላ ንሱ እውን ንቑሩብተይ ንኸዕርፍ እቲ ክዳውንቲ ተኸዲኑ ክድቅስ ይሙክር። ያኒክ ግን ብጣዕሚ ይፈርሕኒ ብምንቅጥቃጥ ድማ ድቃስ ዝበሃል ክመፆ ኣይከኣለን። ማክስ ዝብላዕ ምግቢ ክእልሸሎም ኢሉ ካብ ምሕብኡ ይወፅእ እሞ ኣብቲ ጫካ እናተንቀሳቐሰ እንከሎ ዝተወሰኑ ናይ ሩስያ ወታደራት ይረክብ። እቶም ወታደራት ንማክስ ኣይጎድእዎን። እታ ኣብ ጅብኡ ዝነበረት ጃስኮ ሂቦ ዝነበረት ካራ ይምንጥልዎ እሞ እቲ ኩናት ናብቲ ከባቢ እናቐረበ ስለ ዝመፅሎ ኣብኡ ንኸይፀንሕ ይነግርዎ። ንማክስ ናይ ጀርመን ኮነ ናይ ሩስያ ወታደራት ኩሎም ማዕረ ስለ ዝነበሩ ብህይወት ብምትራፉ እናተገረመ ርእሱ ነቕኒቕሎም እናውገየ ናብቲ ጫካ ይምለስ። ኣብዚ ኩነታት እዚ እንኳን ዶ ንህፃን ክምግቡ ንባዕሎም እውን ኣብ መዓልታት ይበልዑ ስለ ዝነበሩ ካሊእ መማረፂ ከም ዘይብሉ ተረዲእዎ ማክስ ነታ ህፃን ሒዝዋ ናብ ናይ ጃስኮ ናይ ሕርሻ መሬት ይኸይድ። ጃስኮ ንማክስ ህፃን ሒዙ ኣፍ ደጉኡ ደው ኢሉ ክሪኦ እንከሎ ብጣዕሚ ይግረም። ጃስኮ ንማክስ ኣብቲ ጫካ ሓዲግዎ ካብ ዝመፅእ ብዙሓት ኣዋርሒ የቑፂሩኒ ክሳብ ሕጂ ድማ ሞይቱ እዩ ዝኸውን ኢሉ ሓሲቡ ጠቕሊሉ እዩ ረሲዕዎ ነይሩ። ብማክስ ብጣዕሚ እናተደነቐን እናኽብርዕን እታ ህፃን ካብ ኢዱ ይቕበሎ። ብሓቂ ጅግናን ደፋርን ምዃኑ ብተግባር ከም ዘርእየ ድማ ይነግሮ። ማክስ ብዛዕባ ዓርኩ ያኒክ ነጊሩ ብጣዕሚ ሓሚሙ ከም ዘሎን ዝተወሰነ ግን መድሓኒትን ከም ዘድልዮ ንጃስኮ ይነግሮ። ጃስኮ እውን ንዞም ቆልዑት ብጣዕሚ እናተጨነቐ ኣጆኻ ናይ ሩስያ ወታደራት እናቐረቡ እዮም፣ ናይ ጀርመን ሰራዊት ድማ ይሃድም እዩ ዘሎ። ምሸት ንዓርኪ ከምፃዮ እሞ ባዕለይ ክንከባኸቦ እየ፣ እቲ ኩናት ናብ ምውዳእ ገፁ ኢሉ ንማክስ ይነግሮ። ማክስ እዚ ክሰምዕ እንከሎ ብጣዕሚ ይሕጎስ። እቲ ደኺሙ ዝነበረ ሰውነቱ ብጉልበት ይመልእ እሞ ልቡ ደስ እናበሎ ናብ ጎየናዊ ያኒክ ይኸይድ። ያኒክ ኣብዚ ሰዓት ብጣዕሚ ይሓሚምኒ ምቕናዕ ኮነ ምዝራብ ኣይክእልን። ማክስ ተጨኒቑሉ ኣብኡ ዝነበረ ኩሉ ክዳውንቲ ምስ ከደነ እቲ ባዕሉ ገይርዎ ዝነበረ ጃኬት እውን ኣውፂኡ ይድርበሉ። ብኢዱ ሓቂፉ እውን ያኒክ ኩናት ኮ ተወዲኡ ደጊም ገዛና ክንከይድ ኢና ይብሎ እሞ ያኒክ እውን እናንቀጥቀጠ ብጣዕሚ ፅቡቕ ደጊም ስድራኻ ክትሪኦም ኢኻ ኢሉ ይነግሮ። ማክስ ድማ ድሕሪ ሕጂ ንስኻ እምበር ካሊእ ስድራ የብለየን ኢሉ ምስ ነገሮ ሓቂፍዎ ኣብ ጎኑ ይደቅስ። ድሕሪ ዝተወሰኑ ሰዓታት ደጊሙ ክነቅሕ እንከሎ ንያኒክ ከተስኦ ብተደጋጋሚ ይነቕንቆ። ግን ያኒክ ኣብ ሰዓት ሞይቱ ስለ ዝነበረ ምንም ክሰምዖ ኣይከኣለን። እዚ ክርኢ እንከሎ ማክስ ኣዒንቱ ክኣምን ኣይከኣለን። እዚ ኩሉ መከራ ድሕሪ ምሕላፍ ኣብታ ናይ መጨረሻ ደቂቓ ናይ መጨረሻ ኣባል ስድራ ኢሉ ዝፀውዖ ቆልዓ ሞይቱ ፀኒሕዎ። ምንቅስቓስ ተሳኢንዎ ንደቓይቕ ኮፍ ኢሉ እናጠሞተ ይጸንሕ።
ብዙሕን ከይጸንሐ ጃስኮ ናብቲ ቦታ ይመጽእ እሞ ንማክስ ኣስጢሙ ድሕሪ ምሕቋፍ እቶም ጀርመናውያን ካብቲ ቦታ ከም ዝኸዱን ሕጂ ማንም ከም ዘይጎድኡን ይነግሮ። ግን ናብቲ ውሽጢ በዓቲ ኣትዩ ንያኒክ ሞይቱ ክረኽቦ እንከሎ ልዕሊ መጠን ይሓዝን። ንያኒክ ኣብታ ነዋርሕቲ ሓዊኦምላ ዝነበሩ በዓቲ ኩዒቶም ይቐብርዎ። ድሕሪ እዚ ማክስ ዘሰድር ኮነ ዘጓዓዝ ሓይሊ ስለ ዘይነበሮ ጃስኮ ሓቂፉ ንገዝኡ ይወስዶ። ሓደ መዓልቲ እውን ከምቲ ልሙድ ኣብ ደገ ገዝኦም ኮፍ ኢሎም እንከለዉ እቲ ኩናት ከም ዝተወድአ ዝነግር ዜና ይመጾም። ስምዒቱ ምቁፅጻር ተሳኢንዎ እናሰሓቐ ይጸንሕ እሞ መሊሱ ድማ ይበኪ። ግን እዚ ንብዓት ናይ ሓዘን ዘይኮነስ ናይ ታሕጓስ እዩ ነይሩ። ድሕሪ ዝተወሰኑ ሰሙናት ማክስ ናብ ናይ ቀደም ገዝኡ ይምለስ። ግን ኣዲኡን ሓፍቱን ሕጂ ብሂወት የለዋን። ኣብ መጨረሻት ፊልሚ ማክስ ከምቲ ያኒክ ሓደ ግዜ ዝበሎ ዓብዪ ሰብኣይ ኮይኑ ጸጉሩ ሰይዩ ንሪኦ። ኩሉ ግዜ እቲ ሓደ ግዜ እሱን ያኒክን ኣብቲ ቀረባ ረኺቦም ዘድሓንዋ ቆልዓ ኣበይ ኮን ትህልዩ ኢሉ ይሓስብ ስለ ዝነበረ ንኽረኽባ ይወስድዎ። ያኒክ ዘድሓና ቅድሚ 75 ዓመት ስለ ዝነበረ ንሳ እውን ብጣዕሚ እያ ኣሪጋ ዘላ። ግን ንማክስ ከመስግንዎ ስለ ዝደለዩ ደቃ እውን ኣብቲ ሆስፒታል እናተጸበይዎ ይጸንሑ። ደጊሙ ክሪኣ እንከሎ ማክስ ብጣዕሚ ይሕጎስ። ኣነን ያኒክን ከመይ ጌርና ከም ዘድሓናኪ ትፈልጡ ዶ ትኾኑ እናበለ ድማ እቲ ታሪክ ደጊሙ ምንጋር ይጅምር። ያኒክ ብጣዕሚ ደፋሪ ነይሩ። ንዓኺ ኸድሕን ድማ እዩ ህይወቱ ሓደጋ እትይሉ ይነግራ። ማክስ ንነዊሕ ግዜ ኢዳ ሒዙ ድሓሰብ እንድሕሪት ተመሊሱ እናረኣናያ እውን እዚ ፊልሚ ይውዳእ። በቲኹሞ ከም ትኾኑ ፈጺመ ይጠራጥርን። ብግለይ እዚ ፊልሚ ሓቀኛ ታሪክ ምዃኑ ገዲፍካ ካብ 18 መሃብክዎ። ንስኹም ከ ክንደይ መሃብኩሞ ኣብ ኮመንት ጸሓፉለይ። ደጊምና ክሳብ ንረኽብ ሰናይ ጸንዒት።